ኣብዛ ረበሻ ዝበዝሓ ዓለም ሕድእ ኢልካ ተጓዓዝ። ኣብ ትደልዮ ክትበጽሕ ድማ ዓቕልን ሕድኣትን እዩ ዝሓተካ እሞ፣ ኣብ ኩሉ ጉዕዞኻ ህድኣት ይሃልኻ። ከምቲ ህዉኽ ዝብኢ ቀርኒ ከይትነክስ፣ ነብስኻ ህድእቲ ግበራ። ምኽንያቱ ተሃዊኽካ ትገብሮ ነገር ዋላ ደኣ ሓንሳብ ሓንሳብ ንጽቡቕካ እንተኾነ፣ ዝበዝሐ መለሳ ናቱ ጣዕሳ እዩ። ስለዚ የማን ጸጋምካ ብምስትውዓል ምንባር ህይወትካ ቀጽል ኢኻ። ከምኡ እውን ዘለካ ጸጋ ኣላሊኻ ንምንባርካ ዝያዳ መቐረት ወስኸላ። ምኽንያቱ ሓደ ወዲ ሰብ ኣብዛ ዓለም ሓደ ፈጣሪ ክፈጥሮ እንከሎ ናቱ ጸጋ ሂቡ እዩ ኣምጺዎ። ስለዚ ኸኣ ንስኻ ክሳብ ወዲ ፍጡር ዝኾንካ ናይ ካሊእ ጸጋ ከይጠመትካ ናትካ ጸጋ ኣብ መዓላ ኣውዕላ። ከምኡ እውን ኣስተውዕል፣ ክንደይ ኣብ ጉዕዞ ህይወትካ መዃሉፍ ክኾኑኻ እዮም። ነዞም መዃሉፍ ዝኾኑኻ ሰባት ድማ በቲ ናትካ ዓቕልን ተስፋ ዘይምቑራጽን ደኣ ሓልዮም እምበር፣ ንምንታይ ትጻብኡኒ ኢልካ ምስኦም ግዜኻ ኣይተባኽን። ክሳብ ኣብ ዕላማኻ ትበጽሕ ንግዜ ጸማም እዝኒ ሃቦ። ድሕሪ ግዘ ዕላማኻ ባዕሉ ዓብዪ መልሲ ክኾኖም እዩ። ኣብ ኩሉ ህይወትካ፣ ብፍላይ ኣብ ጉዕዞኻ፣ ከይትበጽሕ ተስፋ ዘቑርጹ ሰባትን ኣብ መንገዲ ዕንቅፋት ዝኾነካ እምንን ተቐላጢፍካ ኣልዕሎ። ምኽንያቱ እዞም ከምዚ ዝኣመሰሉ በቃ ፍርቂ ምንባር ዝነብሩ ንሰባት ተስፋ ክህቡ ዘይኽእሉ እዮም። ንስኻ በዓል ዕላማ ስለ ዝኾንካ ግን እዚ ንዓኻ ኣይምልከተካን እዩ። ኣብ ጉዕዞኻ ኣስተውዕል። ክንደይ ግደፍ ኣይትኽእሎን ኢኻ ዝብሉ ኣይሰኣኑን እዮም። እታ ምንባር ናትካ እምበር ናቶም ስለ ዘይኮነት ግን ብማዕበል ዘረባኦም ከይተጸለኻ ዕላማኻ ቀጽል። ከምኡ እውን ፈቃር ኩን። ኣብ ኩሉ ህይወትካ ፍቕሪ ፍለጥ። ከምኡ እውን ርህሩህን ለጋስ ፍቕርን ኩን። እቲ ኣብ ዓለም እቲ ዝጠዓመ ፍቕሪ እዩ። ንሱ እዩ ኸኣ ምስ ኩሉ ሰብ ከራኽበካን ከስማዕምዐካን ዝኽእል። ፍቕሪ ግድን ኣብ ክልተ ጾታ ዝምስረት ጥራሕ ኣይኮነን። ፍቕሪ ማለት ንብጻይካ ከም ነብስኻ ኣፍቅር ማለት እዩ። ስለዚ ንስኻ ምስ መሳርሕትኻን ምስ መማህርትኻን ከምኡ እውን ምስ ናይ ቀረባ ሰብካን ፍቕሪ እንተሃልዩካ ኩሉ ግዘ ሕጉስ ትኸውን። ብዘይ ፍቕሪ ጉዕዞ ህይወትካ በቲ ሓደ ጸላም በቲ ሓደ ብርሃን ክኸውን ስለ ዝኽእል ፍቕሪ ምሃብን ፍቕሪ ምቕባልን ፍለጥ ኢኻ። ህይወትካ ድማ ወትሩ ሕጉስቲ ክትኸውን እያ። ኣብ ህይወትካ እቲ ዘድልየካ ተጠቐመሉ፣ እቲ ዘየድልየካ ድማ ብእዋኑ እለዮ። ምኽንያቱ ከምታ ማሽን ናይ ጽማቕ እምኒ ጥሒና ተበላሽዎ፣ ከምኡ እውን ንስኻ ዘየድልየካ ኣቲኻ ህይወትካ ከይበላሾ ብእዋኑ ነቲ ዘየድልየካ ንጸጋምካ ግደፎ ኢኻ። ጸሓፊ ሄኖክ ግርማይ፣ ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሐፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮንኩም ሳብስክራይብ ግበርዎ፣ ላይክ ሼር ከይትርስዕዎ። የቐንየለይ።